ሻሎም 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 ቤተሰብ እግዚአብሔር አምላክ ሰላምን ጸጋና ክርስቶስ ምስኩልኩም ይው አና ሐውኩም ሰላሐዲን ካብ ንክርስቶስ ገልጽ ትውልዲ ዓለም ለኻው ቤተክርስቲያኔ ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈሊና ሎም ንካፈሎ ቃል ናይ ምግዛእ ህይወት ስብልዩ ናይ ምግዛእ ህይወት ዋው ሪኢኹም አሕዋት ናይ ክርስትና ህይወት ናይ ምግዛእ ህይወት እዩ ናይ ክርስትና ህይወት ናይ ገዚእነት ህይወት እዩ ስለዚ ኣብ ናይ ክርስትና ጎደናና ኣብ ናይ ክርስትና ጉዕዞና ምግዛእ አባና ኣሎ ገዛእቲ ኢና ማለት እዩ ኢየሱስ ንዘለዓለም ጎይታ እዩ መጽሐፍ ቅዱስ ሮሜ ምዕራፍ 5 ጥቅስ 17 ከምዚ ይብል ሞት በአበሳ በተሓደ ካብ ገዘአ እቶም ትርፍ ጸጋን ውህበት ጽድቅን እተቀበሉ ኸኣ በተሓደ ኢየሱስ ክርስቶስ ኣብ ህይወት ኣዝዩ ብዙሕ ክገዝኡ እዮም ሪኢኹም በተሓደ ኢየሱስ ክርስቶስ እቶም ትርፍ ጸጋን ውህበት ጽድቅን እተቀበሉ ኣብ ህይወት ኣዝዮም ብዙሕ ክገዝኡ እዮም ነፍስ ወከፍ ክርስቲያን ናይ ምግዛእ በረኸት ኣለዎ ነፍስ ወከፍ ክርስቲያን ንኽገዝእ ተባሪኽ እዩ ነፍስ ወከፍ ዳግም ዝተወለደ ዘበለ ዘግዝእ ዓቕሚ ኣለዎ ዘግዝእ ዓቕሚ ኣለዎ ስለዚ ነፍስ ወከፍና ኣብ ህይወት ካብታ ሓደ አባና ክረአን ከንጸባረቕን ዘለዎ ኣብ ህይወት ብዙሕ ክንገዝእ ኮለና ክንረአ ኣለና ንምንታይ ተተባሃለ በሓዳሽ ህይወት መታን ክንመላለስ እዩ ኢየሱስ ክርስቶስ ተንሲእልና እዛ ናይ ትንሣኤ ህይወት ከም ናይ ትማል ተገዛኢት ኣይኮነትን ኖ እዛ ናይ ትንሣኤ ህይወት ገዛኢት እያ ምናልባሽ ናይ ትማል ጎደናና ببزح نجر نجزأن نسكتن يرنا نخونينا حججن كوم يلن ما نمك جز أنان كسقط أنان عقمي بلون دخنت كجز أناي كإلنيو depression كجز أناي كإلنيو حمام كجز أناي كإلنيو السوء تأرجت سبنا زحلفة زموته ناتو جودنا ينيرو حججنا بكريستوس حداش تجزء بردي تجزأ هيوت يا بنازلا بزا هيوت زي أدما ناي مجزاء أمرون التحساسبان كهلونا اللو جزائي إيه نزبل نجر conscious كنكون علنا أب كل نجاراتنا جزئينات أملاخ مسانا خمزولو كن أمن علنا يسوس نزل عالم قويتايو سلازي بزا هيوت زيئة عبل علب بلتقنا عبل علب برخت عبل علب بزح سناي نجر كنجز يقبأنايو አዳም እግዚአብሔር መጀመርታ ምስ ፈጠሮ ካብቶም ሓደ ዝሃቦ ናይ በረኸት አፍደገ ግዛ ዝብል እዩ ምኽንያቱ እግዚአብሔር ንአዳም ንኽገዝእ ባሪኽዎ ነይሩ ንአዳም ንኽገዝእ ባሪኽዎ ነይሩ ዳስዋይ ጸላኢ ንአዳም ምሰውደቆ ኣብ አዳም ዘሎ ናይ ገዚእነት ስልጣን ተጠቂሙ እዩ አምላኽ ዘዓለም እዚኣ ተባሂሉ አባይን አባኹምን ግን እሱ አምላኽ አይኮነን ንምንታይ ተተባሃለ አባይን አባኹምን ንገዛእ ዘዓለም እኳ ዝመልኽን ዝገዝእን ናይ ገዚእነት ስልጣን ኣለና ብክርስቶስ ገዛኢ ህይወት አባና ኣትዩ በዚ ህይወት እዚ ድማ ከቋረጽና ኣብዚሕና ክንገዝእ ይግበአና እዩ ኣነ ንስኹምን ኣብ ሰላም ንገዝእ ኣብ ሰሓቕ ንገዝእ ኣብ ብዙሕ ፍረ ዘለዎ ህይወት ንገዝእ ኣብ ብልጽግና ንገዝእ ኣብ በረኸት ንገዝእ ንምንታይ ተተባሃለ ኣባይን ኣባኹም ንዘላ ህይወት ኩሉ ግዜ ገዛኢት ዝኾነት ህይወት እያ ኢየሱስ ንዘለዓለም ጎይታ እዩ መጽሐፍ ቅዱስ ቀዳማ ዮሐንስ ከምዚ ይብል ቀዳማ ዮሐንስ ምዕራፍ 5 ጥቅስ 4 ካብ አምላኽ እተወልደ ዘበለ ኩሉ ንዓለም ይስዕራ እዩ እታ ንዓለም እንስዕረላ ኸኣ ንሳ እምነትና እዩ እታ ንዓለም ንስዕረላ ንሳ እምነትና እዩ ሪኢኹም ኩሉ ካብ አምላኽ ዝተወልደ ዘበለ ንዓለም ንሱ እንታይ ገብራ እዩ ይስዕራ እዩ ንዓለም ይገዝአ እዩ ንዓለም ይመልካ እዩ ምኽንያቱ ናይ መስዓርን ናይ መሊኽነትን ህይወት ኣብ ውሽጡ ኣለዎ ስለዚ መጽሐፍ ቅዱስ እቲ ብክርስቶስ ገይሩ ኩሉ ግዜ ናብ ዓወት ዝመርሐና ኢሉ ንምንታይ ተተባሃለ ኣብ ኩሎም ጎደናታት ገዛእቲ ስለ ዝኾንና ኣብ ኩሉ ጉዕዞና ዕዉታት ኢና ኢየሱስ ክርስቶስ ንዘለዓለም ጎይታ እዩ ጎይታና ኢየሱስ ክርስቶስ ኣብ ሉቃስ ምዕራፍ 10 ከምዚ ኢሉ ተዛሪቡ ሉቃስ ምዕራፍ 10 ጥቅስ 19 እነሆ ተመንን እንቅርቢዒትን ኩሉ ኃይል ጸላእን ክትረግጹ ስልጣን ሂበኩም ኣለኹ ዝጎድአኩም
يلبون ريخم أبلع كل حيل خد السلطان هيبوكم الله زجود أكم حيل جن يلن وايت تبعله أبلع كل جزاء تسلزقكم كجود أكم يلوز جزاءكم حيلي يلن كجود أكم يلوز أربكم حيلي يلن ولا قا كجود أكم زدلو جداي أنت متى جزاءتي سلزقكم أي تجدونيهم تجزائي زجدا جزائي أي جدا أنيو تملاخي زجدا ملاخي أي جدا أنيو يسوع كريستوس نزل عالم قويتايو سلازا أزيد سيبالكم أبزهال لكم عينت كنتات حلو لو من كنتاتكم تبب تزاربو أنا جزائي إيبالو أنا ملاخي إيبالو أنا سعاري إيبالو واي تتبعال نسخم دكا أملاخيكم نسخي قال أملاخي أبلعلو لومين أكال كخشك رزمت حمام تزاربي أنا جزائي تيدنيو نحمامك جز يوم بر حمامك جز أكي فقط أملاخ يكونن جن نسخبلي مسبلكي جزائت مخانكي كترأي خي اسك حبيرنا كم زنبل إجزابي ربو كل جزء جزائي سلز جبر كاني يمسكنك كله أبايز الله هوت لأنه كل سلز خونت بكريستوس كل جزء قبلت جنا أب برخت أب عوت أب طعنا تراي زجز كل جزء ملاخي كل جزء سعري كل جزء جزائي كجز أني زخ الحيلي يلبون in Jesus name amen